ሰላማት። ኣብ ናይ ሎሚ መደብና እንታይ ቢንያም፣ እንታይ ገባራይ፣ ዋላ ረጊጻቶ መኪና ዋላ ዘይመውት፣ ዋላ ጋሕ ዘይብል። ኣብ ፍራንሳ ኣሎ፣ ቆሪጽኩም ኣብጽሕሉ እዚ ዘረባይ፣ ክሱም መኪሉካ በልዎ። ወዲ ርግምቲ። ሎሚ ኣዶናይ ዝገብሮ ብብዙሓት ኢትዮጵያውያን ዓቢ ኣድናቖት ኣትሪፉ ኣሎ። እቲ ዛንታ ኣሕጽር ኣቢለ ከረድኣኩም። እዞም ማለት እዩ ዝኸፍለለይ ስኢነ ካብ ሓሪሽ ዝበሃል ቦታ ምስ ሃደምኩ፣ ምስ ማእከለ ዝበሃል ወዲ ዓዲ ማእለል፣ ናይ ክልተ መዓልቲ ምስ ተጓዓዝና ማይ ወዲእና። ከም እውን እዚኦም ጥራይ ኣይኮኑን። ምውዓለይ ምሳኺ፣ ምሕዳረይ ምሳኺ። ወለባ ምሳኺ የለን ዘረባ። ነፍሱ መንገሰ መዓር ወለል ናፈሰሰ። እታ ጓል ሃገረይ ጥዕምቲ ሓላል ዘይስልቹ ምስኣ። እዚኦምን እዚኦምን ኣብዚ መደብ እዚ ብሓደ ክንርኢ ኢና። ሰናይ ምክትታል። ሰላም ሰላም፣ ናዚ ዩቲዩብ ቻናል እዚ ፍቕሪ ዝኾኑ ተኸታተልቲ፣ ሎማዓንቲ እውን ብዝተፈላለዩ ብጣዕሚ ዘዘናግዑን ዘምህሩን መደባት ከች ኢለ መፂእኩም እኒኦኹ። ካብኹም ፅበ ላይክ ምግባር እያ። እዛ ቪድዮ ላይክ ምግባር ምንም ስለዘይትወስደልኩም፣ ንዓይ ሓደ ሰብ ላይክ ግን ዩቲዩብ ኣልጎሪዝም ናብ ብዙሕ ሰብ ሪች ስለ ዝገብሮ ላይክ ምግባርኩም ኣይትረስዑ። ከምኡ እውን ቻናል ተፈቲኹሞ ሰብስክራይብ ምግባር ኣይንረስዕ። ንኸድ ናብ መደብና። ጽቡቕ ውሳነ ካብ ተመክሮ ይመጽእ። ተመክሮ ከ ካበይ ይመጽእ? ካብ ሕማቕ ውሳነ ይመጽእ። ሚክስ እዩ። ህይወት መልሲ ዝበሃል የብላን። መልሲ ረኺበላ ብዝበልካያ ሰዓት እንታይ ትገብር መሲልኩም? ነቲ ሕቶ መልክዑ ቀይራ እያ ተምጽእ። ስለዚ ኩሉ ግዜ እቲ ጌጋታት ቀጻሊ እዩ ምእንቲ ክንምሃር። ማርክ ትዌን እንታይ እዩ ዝብል? ንሓደ ጌጋ ጌጋ ምዃኑ ክሳብ ዘይተረደእካ ክትደግሞ ኢትስ ፋይን እዩ ዝብሎ። እንዳተረደእካ ተደጊምካያ ግን ጥፍኣትካ እዩ። ህይወት ዕውርቲ እያ፣ ደጋጊመ ነግረኩም ኣለኹ። ህይወት ዕውርናኣ ክንድምታይ ርሕቀት ምዃኑ ንኽረዳእኩም ሲ ሓጻር ኣብነት ድኽበኩም። ወላ ተመርዒኻ ከለኻ ሲ ምስ መን ክትምርዖ ከም ዝነበረካስ ድሒራ ተረድእካ። ኣይገርመኩም? መወዳእታ ኣፍ ኣውፅያ። እዎ። ኣፍ ኣውፅያ ወዲ ሹቕ ትብለኒ። እዎ። ኣቤት ሓቢብቲ። እዎ። የፍ ኢላ እሞ ጠጠው። ታይ የፍ? የፍ፣ የፍ፣ የፍ። ታይ የፍ? ገዛ ከይደ ተፈታሕክዎ ሲ የፍቅረካ እየ ማለት እዩ። እንታይ ትዛረብ ኣለኻ? ግን እዎ። ቅረካ እየ ከይሰማዕካ እዎ። ንየፍ ብየፍቅረካ እየ ክትዝምድሞ የብልካን። እዎ። ከምኡ እዩ ዝብለካ እቲ ኣይዛክ ኒውተን፣ እዎ። ከምኡ እዩ ዝብለካ። እዎ። ተረዲእካኒ? ኣሳ ወዲ ሹቕ፣ እስኻ ሰብኣይ ኢኻ። ያ እስኻ ስዕሚ እግሪ ኢኻ ወዲ ሹቕ። እንታይ ትሙት ብለካ? ስዕሚ እግሪ ኢኻ ወዲ ሹቐይ። ከም ናተይ ኣእጋርኩም ይሰዓም ጥራሕ እየ ክብለኩም ዝኽእል። ኣሜን፣ ኣሜን። ተረዲእካኒ? ምረቓ ወለዲ ንዓይ ኣይጋደፈንን እዩ። ምረቓ ወለዲ እግሪ እግረይ እዩ ድኸይድ። እዎ። እግሪ እግረይ። ወያ ምረቓ ወለዲ፣ ወያ። ትኒን ዓርከይስ ምረቓ ወለዲ ኣለካ ዶ? ወዲ ሹቕና ኣባ እንታይ ደኣ ሰብ ወዲ ሰብ ደይኮንኩ ግዲ ክህልወኒ እምበር ምረቓ ወለዲ እንታይ ደኣ ደሊኻ? ኣይመስለንን። እ? ኣይመስለንን ትኒን ዓርከይ። ምረቓ ወለዲ የብልካን ንስኻ። ምናልባት መርገም ወለዲ ከይህልወካ እየ ድብል። ከመይ ተልካ? 20 ገለን ዓመት ኣብ ከባቢ ባራት 360 ልዕሊ ዋናታታ ትኾላ ንባር ትኒን ዓርከይ። በዚ ረቂ፣ በዚ ቢራ፣ በዚ ትኪ፣ ትኪ እኮ ዋላ ባቡር ከማን ትኪ ምውጻእ ዝገደፈቶ ትኒን ዓርከይ። መርገም ወለዲ እዩ ደለካ ትኒን። ኣባ ወዲ ሹቕና ኣባ ኣብቲ መወዳእቱ እባ እሞ ነዚ ጉዳይ ተፈላጥሓዮ። እንታይ ምረቓ ወለዲ ገለ ግድን ክትመና እምበር እንታይ። ብዝኾነ ትኒን ዓርከይ፣ ሕጂ እውን ምረቓ ወለዲ ክመጻካ እንዲ ኣይተርፍን። እወ፣ እወ። ካብዛ ነዛ ብሊጸይ፣ ንዊንተይ፣ እወ። ዊንቲቲተይ። ዊንቲቲ። መሓዙታ እወ። ክትቃጸብ ፈትን። ተረዲኣ? ሽዑ ምረቓ ወለዲ ክመጻካ እዩ፣ ከይትቆልዖ። ተምሲለ። ከይትቆልዖ። ተምሲለ። በቃ ተምሲለ ትኒን ቆልዖ። ዓርከይ። ዋ፣ ኣታ ትኒን ዓርከይ፣ ኣነ ብልቢ። ሎሚ ኣዶናይ ዝገብሮ ብብዙሓት ኢትዮጵያውያን ዓቢ ኣድናቖት ኣትሪፉ ኣሎ። እቲ ዛንታ ኣሕጽር ኣቢለ ከረድኣኩም። እዞም እትርእይዎም ዘለኹም ራምዚን ሪል ስቴት ዝበሃሉ ኣብ ዱባይ ዝቕመጡ ገዛውቲ ገለ ዝሸጡ ኮይኖም፣ ከባቢ 500 ገለን ሽሕ ሰብ ናቶም ሰዓቢ ነይርዎም። ብድሕሪኡ ሓደ ቻለንጅ ኣዳልዮም። እቲ ቻለንጅ ከኣ ነዚ ትርእይዎ ዘለኹም ኣብ ኢትዮጵያ መደበሩ ባቡል ከይር ዝበሃል ናይ ጽጉማት ዝሕግዝ፣ ንጽጉማት ዝረድእ ትካል ኮይኑ፣ 8 ሚልዮን ናይ ኢትዮጵያ ብር ክንህቦ ኢና ነዚ ትካል ናይ ጽጉማት እዩ። ዝተፈላለዩ ጽጉማት ኣብኡ መጺኦም ይበልዑ ይሰትዩ ማለት እዩ። ንሕና 8 ሚልዮን ክንህብ ተደኣ ኮይና ነዚ ናይ ግብረ ሰናይ ግን ናና ቲክቶክ ኣካውንት 1 ሚልዮን ፎሎወርስ ክበጽሕ ኣለዎ ዝብል ቻለንጅ ኣዳልዮም። ብዙሓት ቲክቶከራት ነቲ ቻለንጅ ምስ ሰምዑ ናብ ህዝቢ ወጺኦም፣ በቃ እዚ ናይ ጽጉማት ትካል መታን 8 ሚልዮን ብር መታን ደገፍ ክግበሮሲ ነዞም ትካል ከይድኩም 1 ሚልዮን ኣብጽሕዎም ብምባል ብዙሕ ጎስጓስ ይገብሩ ነይሮም፣ ግን ኣይበጽሑን ነይሮም። ኣዶናይ ግን እንሆ ከይዱ ምስኦም ውዒሉ ጎስጓስ ገይሩ ሃየ ፎሎ በሉ እናበለ ንህዝቢ ጎስጒሱ እቲ ትካል ኣብዚ ሕጂ ግዜ ልዕሊ 1 ሚልዮን ፎሎወርስ በጺሑ ማለት እዩ። ከም ቃሉ መሰረት ከኣ 8 ሚልዮን ነቲ ናይ ጽጉማት ትካል ክህብ እዩ ማለት እዩ። እዚ ኣዶናይ ዝገበሮ ነገር ቀሊል ኣይኮነን። እንታይ እሞ ቁም ነገር ኣለዎ? እንታይ እሞ ከም ዘለዎ እናበሉ ብዙሓት ከነኣእስዎ ብዙሕ ግዜ ተዓዚብና ኢና። ግን ነቶም ናትካ ሰዓብቲ ጎስጒስካ ከምዚ ጌርካ ሰናይ ምግባር ክንደይ ጽጉማት እዮም ሕጂ ክሕገዙ። እዚ 8 ሚልዮን ተዋጺኡ ዘሎ ገንዘብ፣ ተዋሂቡ ዘሎ ገንዘብ ንክንደይ ጽጉማት እዩ ክረድእ። ብዝኾነ እቲ ውድድር ገና ይቐጽል እዩ ዘሎ፣ ቀሪቡ እዩ ክውዳእ ማለት እዩ። ኣዶናይ እውን ይመርሕ እዩ ዘሎ። ብዙሓት ሰባት መብዛሕትኦም እውን ንዕኦም ዝድግፉ ነይሮም፣ ኖ ክዕወተላ ዝግብኦ እዩ እናበሉ እውን መመሊሶም ድምጾም እናስምዑ ይርከቡ። ላይክ ኣይትረስዑ፣ ኣየሳእደና። ጋዜጠኛ ነሽነሽ ካብ ሃገረ ጀርመን። የቐንየለይ። መንነትካ ከ እንታይ እዩ ክቡር ሓው መለስ? ኣነ መንነተይ እንታይ እዩ? እወ፣ እስኻ ወይ ድማ እቶም ምሳኻ ዝቃለሱ ዘለኹ ሲ መንነትካስ እንታይ እዩ? ኤርትራዊ ድዩ ዋላ ትግራዋይ? ናይ መንነት ተኾይኑ ሕጂ ኣብ መንነት ተመጺኻ ሕጂ ከምዚ ኣነ ትግርኛ ወይ ትግራዋይ እየ ክብል ዝኽእል። ምኽንያቱ ኤርትራዊ፣ ኤርትራ ዜግነት ይመስለኒ፣ ዘይተጋግየ። ኣጽቡቕ ገይረ ይፍልጦ የብለይን፣ ግን ዜግነት እዩ ብዝመስለኒ ማለት እዩ። እንታይ ማለት እዩ ኤርትራውነት? ኤርትራውነት ንዓይ ኣነ ብጣዕሚ እየ ዝጸልኦ ክገርመካ። ኣነ ኤርትራዊ ምዃነይ ይብለካ ኣለኹ። ብጣዕሚ እየ ማሪረ ሜሪ ሓወይ። የግዳስ እቲኣ ሃገር ኣብኡ ስለ ዝኾንኩ እምበረይ እብለካ ኣለኹ። ኣነ ኤርትራዊ ምዃነይስ እብለካ ኣለኹ። ኣብዛ ዓለም እብለካ ኣለኹ። ኣብዛ ዓለም ተመልከት፣ ተዓዘብ። ተዓዘቦ እሞኒ ኤርትራዊ ዝረኽቦ ዘሎ ኣብ ሊብያ ረኣዮ። ደቂ ኣንስትዮ ኣሕዋትና ትግርኛ እብለካ ኣለኹ። ደቂ ኣንስትዮ ካልእ የለዋን ድየን? ሶማላዊ የለዋን? ሱዳናውያን የለዋን? ኣብኡ ኢትዮጵያውያን የለዋን? የለዋን ድየን ኣብኡ ካልእ ሰብ? እንታይ ማለት ብኸመይ እዩ ኤርትራውነት? እዚ ኩሉ ገበን ናባና ዝመጽእ ዘሎ? ኦኬ፣ ናብኣ ክንመጽእ ኢና። ቅድሚኣ ግን ኤርትራውነት እንታይ ማለት እዩ? ግለጸለይ። ኤርትራውነት ጸሊእካያ፣ እንታይ ማለት ኤርትራውነት? ኤርትራውነት፣ ኤርትራውያን ኢና ክንብል ከለና እንታይ እዩ እሞ? ኤርትራውነት ዶ እንታይ እዩ? ካብዚ በዓል ግብጺ በዚ መን ኢኻ ትብሎ ዝመጽእ እንታይ እሞ ክብሎ ኣነ ሜሪ ሓወይ። ኣነ ሕጂ ኤርትራውነት ከም ሃገር ገለ እዮም ዝሓስብዎ፣ ግን ኣነ እብለካ ኣለኹ። ብጣዕሚ እብለካ ኣለኹ። ኤርትራውነት ኣነ ንዓይ ውርደት ኮይኑ እዩ ዝስምዓኒ። ናይ ብሓቂ እየ ዝብለካ ዘለኹ ሜሪ ሓወይ። ኣነስ እብለካ ኣለኹ። ነዚኣ ሃገር እዚኣ ክብረት። ክብረትከ ኣየናይ እዩ? ኤርትራውነት ውርደት እዩ ኢልና ሕራይ። ብምንታይ ደኣ ንኸብር? ማስ እንታይ እዩ ክብረትከ? ማለት እዩ ዝኸፍለለይ ሲኢነ ካብ ዓሪሽ ዝበሃል ቦታ ምስ ሃደምኩ፣ ምስ ማእከለ ዝበሃል ወዲ ዓዲ ማእለል፣ ናይ ክልተ መዓልቲ ምስ ተጓዓዝና ማይ ወዲእና። ማይ ዝነበረና ምስ ወዳእና፣ ሰሜናዊ ምብራቕ ሒዝና ንኸይድ ነርና ንእስራኤል ንክንኣቱ። ካብ ሽዑ ኣብ ሓደ በረኻ ተፈላሊና ማለት እዩ። በዚ እስራኤል ኢልኒ፣ ኣነ ኸዓ ዓቕሚ ስኢነ፣ ኖ፣ ብማዕዶ ማለት እዩ ጃምዕ ርእየ። ጃምዕ ምስ ረኣኹ፣ ኣነ እንተገደደስ ኣብዚ ጃምዕ ኸይደ፣ ማይ ክሰቲ እየ ገለ ኢለ፣ በቃ፣ በዚ ገያዕ ጎቦ ይድይብኒ ምስ በልኮ፣ በዚኣ ተፈላሊና። ሽዑ ናብቲ ጃምዕ ንኽበጽሕ ማለት እዩ እንዳኸድኩ ከለኹ፣ ሽንተይ ክሰቲ ዝፈተንኩሉ ግዜ እዩ ነይሩ። ግን ሽንቲ ምምጻእ ኣብዩኒ ማለት እዩ፣ ካብ ክቱር ጽምኢ ማይ ስለ ዘይነበረኒ። ሽዑ ኣብቲ ግዜ እቲ እንዳኸድኩ ከለኹ ማለት እዩ፣ ስምኪ ጸዊዐ መዓስ ሓፊረ፣ ማርያም ኢለ ኣበይ ወዲቐ፣ ስምክኒ እሞ ስንቂ ኮይኑኒ፣ እንሆ ምስጋናይ ተቐበልኒ። ብዝኾነ ነዚኣ መዝሙር እንዳዘመርኩ ማለት እዩ ክኸይድ ነይረ። ብኸመይ ፈሊጥካያ እንተኢልካኒ፣ ቅድሚ ሕጂ እኮ ዘማሪ ኣይነበርኩን፣ ግን ኣብቲ ሲና ከለና ማለት እዩ መዝሙር ንዝምር ስለ ዝነበርና ምሸት ምሸት፣ ተኣኪብና ማለት እዩ፣ ሓሳብ ልብና ክሰምረልና ንዝምር ስለ ዝነበርና ኣብኡ እየ ኣጽኒዐያ። ሽዑ፣ ነዚኣ መዝሙር እዚኣ እንዳዘመርኩ ምስ ተፈላለና ምስ ማእከለ፣ ማእከለ ወዲ ዓዲ ማእለሊ በዚ እዩ ሲና ምስ በለኒ፣ ኖ፣ ኣነስ፣ ጃምዕ ርኢ ኣለኹ እሞ ማኪናኻ ክትሓልፍ ርኢናያ ማለት እዩ። ማርያም ኣደይ ምስክረይ። ሽዑ ብጽርግያ ማለት እዩ ናብቲኣ ቦታ መበጋሲ ኣኺሉ እዩ ክብለኪ ኢለ እየ መጺአ። በቃ ክትከይድ ኢልካ? ጽናሕ እንተ ኢልክንስ እባ ጸንሕ። ከምኡ ኣይትበል፣ ህይወትካ ደኣ ግበር። ዋ፣ እንታይ ክትብሊ ደሊኺ? ማለተይ ደኣ ደድሕሪ ስራሕን ፍልጠትን ተትጎዪ ምሓሸ እምበር፣ ጓል ደኣ ብድሕሪ ቀስ ኢላ ክትመጽእ እንድያ ባዕላ። ሕጂሲ ዋላ ሓንቲ ተዘይብልካስ ኣይቀርበካን እየ ገለ ንምባል ድዩ? ኖ፣ ኣነ ብሓፈሻ ይዛረብ ዘለኹ። ናይ ዘረባ ኣይተጣኸፊ። ከምኡ ደይኮነ፣ እቲ ሓይልኻ ዝያዳ ኣብ ስራሕን ኣብ ፍልጠትን እንተተጥፍኦስ ክንደይ መፍረኻሉ ንምባል እየ። ካባይ ንምህዳም ዝግበር ዘሎ ሽጣራ ድዩ? ከምኡ ደይኮነ፣ እቲ ዝሓሸ ዝበልኩ እየ ዝዛረብ ዘለኹ። ይኾነልኪ በለ። ምስ ሓወይ ከላለየኪ ሓሲበ ኣለኹ። ዋይ፣ ሶሪ ንሓወይ ትሃዘለይ። ብጣዕሚ ሰብ ጸሊኤ ኣለኹ። ነብሰይ ጸሊኤ። ክቐርብ ኣይደልን እየ ዘለኹ። ጓልኪ ናባጺኺ። ደይ መወዳት ዝመሃርኩምና። ሓደ ዘድንቖ ሰብ እንታይ ክብል ሰሚዐዮ? ሰለስተ ዓይነት ኮንፊደንስ እዩ ዘሎ። እቲ ቀዳማይ ብዘለካ ነገራት ዝመጽእ ኮንፊደንስ እዩ። ብሃብትኻ፣ ብዘለካ ንብረት ክኸውን ይኽእል። እዞም ሃብትኻ ዘለካ ንብረት ካባኻ ርሕቕ እንተ ኢሎም ኮንፊደንስካ ብመንጽሩ ሎው ይኸውን። እቲ ምንታይ? ኣብኦም ዝተመርኮሰ ኮንፊደንስ ስለ ዝነበረካ። እቲ ካልኣይ ካብ ዘለካ ክእለት ዝመጽእ ወይ ታለንት ዝመጽእ ኮንፊደንስ እዩ። እዚ ኸኣ ንፉዕ ተቐዳዳማይ ብሽክለታ ኔርካ፣ ቀዳማይ ቀዳማይ ትወጽእ፣ እንተ ደኣ ሓደ እዋን ወዲቕካ፣ እንተ ደኣ ተሴርካ፣ ድሕሪኡ ብሽክለታ ክትዝውር ዘይትኽእል እንተ ደኣ ኾንካ፣ ኮንፊደንስካ ብመንጽሩ ሎው ይኸውን። እቲ ምንታይ? ኣብ ክእለትካ ዝተመርኮሰ ኮንፊደንስ እዩ ኔርካ። እቲ ሳልሳይ ግን ካብ መን ምዃንካ ምፍላጥ ዝመጽእ ኮንፊደንስ እዩ። እዚ no one can take it። ወላ ሓደ ሰብ ክወስዶ ዝኽእል ነገር የለን። ወላ ሓደ ነገር ክወስደልካ ዝኽእል ነገር የለን። እቲ ምንታይ? ካብ ውሽጥኻ ዝፈልቕ ኮንፊደንስ ስለ ዝኾነ፣ ኣንለስ ተዘይሜትካ። ኣበየናይ ኢኹም ዘለኹም? ኣበየናይ ኮንፊደንስ ዘለኩም? እስከ ኣብ ኮመንት ሴክሽን ጸሓፉለይ። ናብ ካልኦት ከኣ ሸር ግበርዋ። I love you all. Peace and love. ኣነ ገዲፈ ግን ፋራ ኮይኑ። ስማዕ እንዶ ዘርኦም። ተፈርፈሪ ኢላቲ። ዘርኦም። ዶንት ካረ። እንታይ ንቕሉ? ከመይ ማይ ኤክስ ደሓን ዲኻ? ወይዳ፣ መዓት ኤክሳት በዚሕክን ኣብዚ። መዓት ኤክሳት። ኩይነይ። ኤክስ እዩ እንዲ ኩይነይ። This time I have no wife. ዋ፣ ዘርኦመይ። Oh, you single? ሓሩኸ። ደሓን እንታይ ከም ትብል እኳ ኢና ደሊና፣ ኢዳ ትዋ። ሜሳ ኮይነካ፣ ሶሪ። ፋራ እኮ ኢላ ትብል። ፋራ እንዲኻ ኮይንካ በቃ። እንታይ እዩ ደጉድል እቲ ፋራ? እስከ፣ እንታይ እዩ ደጉድል ፋራ? ኩሉ ነገር ፍቕሪ ትፈልጥ። ዋ። ገለ ትፈልጥ። I love you ተበልኩኻ ገለ ትብል። ኣይርዳእካን እዩ ስኻ። ጉንዲ ዶ ኮይነኪ? ጉንዲ ኮይንካ ጉንዲ። ቤቢ ተበልኩስ፣ ቤቢ ኣይትበል፣ ኣነ ቆልዓ ኣይኮንኩን ኢሉኒ። ፋራ። ዋ። ፋራ እውን ፋራ። ውረዲ፣ ንመን ድያ ክብቲ? ንዓኻ ኣይኮንኩን ኣብ ታሕቲ እየ። እሞ እንታይ ኣለክ? እዋ፣ እሞ እንታይ ኣይትጽረፍ እዮም ዒራ ድየ ኣለዉ ብዚ? ደሓን ዘርኦም ከኣ ፋራ እንዲኻ። ከመይ ከለኻ? ኣብኡ ማሕረይ እንታይ እሞ ክበሃል ዳ? ከም ሻሚ። ትዊነይ ሽም ኣብለካ ኣሎ ረኣዮ። ትዊነይ ሽም ኣብለካ ኣሎ። ጥራይ ትዊነይ እሳ ድያ? እሳ መስለኒ። እወ፣ ትዊነይ ኣነ እየ። ትዊነይ ክትፈልጦ ዲኻ ዘርኦም? እወ፣ 20፣ 20። ማንታይ ማለት እዩ? ማንታይ? እወ። ወደ ብእንግሊዝኛ? እወ፣ ብእንግሊዝኛ ትዊነይ፣ ብትግርኛ ከዓ ማንታይ ማለት? ማዕረ ከምኡ ዲኻ ፋራ? እወ፣ ኣነ። እንታይ ግበር፣ ተጽዕቐለይ ኣለኺ እዛ ፋራ። እወ። እንታይ ድዩ መስለካ ዘርኦመይ? ባዕልኻ ኣይርዳእካን ኣሎ ኩሉ ነገር፣ ቁሩብ ደይተብለኒ። ዋ። I love you baby። ደሓን ሕደሪ ኢልካ ተፋንወኒ። ስዒምካ ከምታ ናይ ቀደም ተፋንወኒ። ወዳ፣ ዋ፣ ሓንሳብ ማርያም ኢሎም ብርኽ ዘርዓ፣ ከይትመልሰለይ እዛ ሕማም፣ ከይትምለስ እዛ ሕማም። እወ፣ ሓቂ። ማርያም ኢሎም። ራይ፣ ከምዚኣ ገይረ፣ ሕራይ፣ ከይትከ ሕጂ ፋሬ፣ ትበዳል ማርያም ምድሪ። ዓይነት ክንከውን ማለት ዘይኮነሲ ክንከባበር ምእንቲ። እወ። ምሳሌ፣ ሙሴ ሕጊ ሒዙ መጺኡ። ክርስትና ፍቕሪ ሒዙ መጺኡ። ምስልምና ኸኣ ሰላም ሒዙ መጺኡ እዩ ዝበሃል። ኩሎም ክገብርዎ ኣይከኣሉን ይኾኑ ምናልባት። ሕጂ ኩሉ እስላማይ ማለት ኣስላማይ ማለት ኣይኮነን። ኩሉ ክርስትያን ክርስትያን ማለት ኣይኮነን። እወ። ኩሉ እውን እዚ ኦሪት ዝኣምን ኦሪት ማለት ኣይኮነን። ምኽንያቱ ኩልናሲ እቲ እግዚኣብሔር ዝበሎ ኣብ እምነትና ንነገብር ተንኾንስ ኣብ ዓለም ቦሊስ ኣይመድለየን። እወ። ቁጠባ እውን ኣይምተረሓሓቕን። ምናልባት ሓደ ኣብ ዓቢ ነገር፣ ንምሳሌ፣ ንግሆ ንግሆ ካብ ፍራንሳ ንዓዲ እንግሊዝ ቆርሱ ዝገዱ ዝኸዱ ኣለዉ። ቁርሲ ናይ ዓዲ፣ ናይ ጀርመን ጥዑም ኣይኮነን ኢሎም ብኣየር ገይሮም ንኒውዮርክ ከይዶም ንቁርሲ ዝኸዱ ኣለዉ። ምኽንያቱ እዚኣቶም ኣለዉ ከዓ፣ ምሳሌ፣ እዚኣቶም ሕጂ እቶም 300፣ 500 ዓበይቲ ሰብ ጸጋ ናይ ዓለም ወይ ፈላጣት ናይ ዓለም እዮም። ምሳሌ፣ ከምዚ ከማና ድማ መነባብርኡ ትሑት፣ ስልሲ፣ ምናልባት እታ ስልሲ ምሳሕን ድራርን ይገብራ። ትኸውን፣ እወ። እታ ኮሚደረ እውን ሓንቲ እያ፣ እታ በርበረ ገለ ጌርካ ድማ ኣመስጊንካ ትነብር። ሕጂ ንሶም ክልተ ሰብ ይኾኑ ዘይኮኑሲ፣ ምናልባት ንሶም እውን ሽግር ክህልዎም ይኽእል። ሕጂ ሰብ እንታይ ይመስሎ? ቁጠባዊ ትሕዝቶ ምስ መንፈሳዊ ትሕዝቶ ማዕረ ይመጽን እዩ። በበይኑ። እወ፣ ማለት ስጋሲ፣ ኣነሲ ሓንቲ ባኒ በሊዐ ማይ ሰትየ፣ እንድሕር ኣመስጊነ ክነብር እኽእል እየ። እምነት። ማለትሲ፣ እወ፣ እንታይ በሃላይ፣ ሳይንስ ኮንክሉዥን የብሉን፣ መዛዝን እዩ። ምሳሌ እዚ ከምቲ ሳይንስ ዝብሎ ብምሉእ እዩ ተኸይድና። ምኽንያቱ ኣብ ውሽጢ ሳይንስ፣ ሳይንስ ክህሉ ይኽእል። ከብዱ ዝድቕድቕ ተቓጻጺ ይመጸካ ኣሎ። ደሓን ንሱስ ከምኡ ኢልና ኢና ዓቢና። ደስ በልኪ ጥራይ። ከይፈተና ናብ ዘይንደልዮ ስራሕ ንኣትወልኪ ኣለና። ኣኮይ እሞ እንታይ በሃላይ ኮይኑ? ሕያዋይ እንድዩ ግዲ። ሕያዋይ ድዩ ተነኻሳይ? ብሰንክኺ ሕጂ ኣብ ትሕቲኡ ምስ ተገዛእና ንሪኦ። 10 ሻብ እንድዩ ምሳይ ስራሕ ጀምር ዝብለካ ነይሩ። ጉዕላ ሓወይ፣ ሕጂ ጽቡቕ ወሲንካ ኣለኻ። ጽቡቕ ምጅማር ስራሕ ጥራይ ይግበረልካ። ከይፈተኹ፣ ከይፈተኹ እንደ ጥረስ ዶ ንሕረስ ዶ ኢልኪ ኣብ ዘይመደበይ ተእትውኒ ኣለኺ መሓሪት። ኣታ ጉዕላይ ሓወይ፣ ዳሕራይ መሐጎሲና ክኸውን እዩ። ጥራይ ብሩኽ መዓልቲ የውዕልካ። ደፍና በጃኺ ነዚ ቆልዓ ፋዱስ ባዕልኺ ምጽኢ፣ ኣነ ከይደ ኣለኹ። ደሓን ናቱስ ባዕለይ ክምጽእ። ጽቡቕ ምጅማር በል ዝበለልካ። ኤህ ደኣ ጉዕላይ፣ ሰዓት ክንደይ ኢና ተባሃሂልና? ኣጋጣሚ ኣውቶቡስ እንድያ ደንጉያትኒ። ንስኻ ዶ ነታ ኣውቶቡስ ደንጒኻያ? ግዜኻን ስራሕካን ዘይተኽብር እንተኾይንካ፣ ነዚ ዕድል እዚ ዝጽበዩ ብዙሓት እዮም። ሕራይ ኣቶ ቱርካይ። ኣቶ ቱርካይ ምባል እሞ ጽንሓልካ። ንዒ ህይወት። ኣቤት ዓምና። ሰሚዕካያ ዶ እንታይ ኢላ ከም ዝጸውዓትኒ? ሰሚዐያ። ኣብ ቦታ ስራሕ ኣስራሓይን ሰራሕተኛን ክፍለ ኣለዎ። እወ፣ እወ። ሕራይ። ሕራይ መን? ሕራይ ዓምና። ጽቡቕ። ህይወት፣ ኣርእዮ። ግርምብያላ ሃብዮ፣ ስራሕ ይጀምር። ሕራይ ዓምና። ንዓ። ኣታ ኣዱ፣ እዘን ክሬማን ሻምፖን ተሰማሚዕና ምሽ? ብጣዕሚ ፈትየየን። ደሓር ከኣስ ኣብ ዓድና ተሰሪሕና ከለኹ እየ ስኢለ ስደዱለይ ክብል ጠቖቕ ዝብል ዝነበርኩ። ዋግኡ እውን ደሓን እዩ። ብጣዕሚ ፌር። ካብ ኩሉ እቲ ሜድ ኢን ኤርትራ ዝብል ምስ ረኣኻዮ ኣዝዩ ባህ ዝብለካ በጃኺ። እወ ጓለይ፣ ካብ ሜድ ኢን ቻይና ዝብሉ ነገራት እኳ ምድሓና። እንታይ ቢንያም፣ እንታይ ገባራይ፣ ዋላ ረጊጻቶ መኪና ዋላ ዘይመውት፣ ዋላ ጋሕ ዘይብል። ኣብ ፍራንሳ ኣሎ፣ ቆሪጽኩም ኣብጽሑሉ እዚ ዘረባይ፣ ክሱም መኪሉካ በልዎ። ወዲ ርግምቲ። ኣነ ብዛዕባ ህዝበይን ብዛዕባ ሃገረይን ዝሓስብ ስፖርተኛ እዩ ዘድልየኒ። ተጻወትቲ ኩዕሾ እግሪ ኣብ ሜዳ ዝገብርዎ ነጸብራቓት ርኢኩሞ? ብቐዳማይ ናይ ቱርኪ ምልክት ከምዚኣ ገይሩ፣ ምልክት ናይታ ውድብ ናቱ እያ። ነታ ውድብ ዝሕግዛ ናታ ምልክት ገይሩ ካብ ኩዕሾ ዓለም ተሰጒጉ። ባይ ባይ ኢሎሞ። ኣቡ ትሪካ እንተልካኒ ሕጎስ ኣነ ሕጂ። ኣቡ ትሪካ እዚ ተጻዋታይ ናይ ግብጺ። ጎል ክእቱ ከሎ የውጻታ ከምችው ላ ኢላሃ ኢላላህ መሓመድ ረሱላ ዕዘት ሊል ቃዛ ጽሑፍ ኣለዋ። ፍልስጢን ጽሑፍ ኣለዋ። ከምዚ ኢሉ የውጻ። ንዓለም ኩላ የብጽሕ ኣሎ ሕጂ። ኣብ ናይ ኣፍሪቃ ክጻወት ከሎ ዓለም ኩላ እያ ትከታተሎ ዘላ። ብቀጥታ ምስ ፍለስጢን ከም ዘሎ ነታ ሃገሩ ወኪሉ ከኣ ግብጺ ምስ ፍለስጢን ከም ዘላ እዩ ዝሕብር ዘሎ። እዚ ረሳሕ እዚ በጀካ ጫማ ጌርኩም ባንዴራ ሂብኩሞ። ባንዴራ ትርገጽ ባንዴራ ኣብ ጫማ ጌርኩም ሂብኩሞ ደቂ ሸርሙጣ። ዳሕራይ መጺኹም ንዓና ባንዴራ ጸሪፍካልና ትብሉና። ባንዴራኹም ኣኽላባት ይኽደና ኣሎ። ባንዴራ ኢሳያስ ከሱም ሃይለ መለስ ኮይና ኣላ። ባንዴራኹም ኣብ ጫማ ሰሪሕኩም ንቢንያም ሂብኩሞ። ትርገጽ ባንዴራ ከም ዘላትኩም ነጊርኩምና። ረሳሕ ባንዴራ ከም ዘላትኩም ነጊርኩምና። እምበር ንቢንያም ከሚቻ ትህቦ ሕራይ። ጫማ ጌርኩም ሂብኩሞ ትርገጽ እንታይ ማለት እዩ? ትርጉም እኮ ኣለዎ። ሽዑ ንሓደ ሓውና ባንዴራ ቃጺልካ ኢልኩም ህይወቱ ኣብ ላይፍ ወሲድዋ። ብናትኩም ስትረስ ዝኣክል ደቂ ሸርሙጣ። ብናትኩም ስትረስ ኣብ ቅድሚ ዓይንና እንዳረኣናዮ ተሓኒቁ መይቱ። ኣቃጺሉ ኢልኩም። እዚ ኸኣ ይረግጻ እዩ ዘሎ። ዓለም ክሪኣ ከሎ ኣብ እግሩ ባንዴራ እንታይ ትርጉም ሂባ ኩሉ ሰብ ክፈልጥ ኣለዎ። ሲልኩም ኣብዚ ሕጂ ቢንያም፣ ቢንያም ወላ ጎረቤቱ ኣብ ባሕሪ ዝሞተ ኣለዎ። እንታይ ቢንያም ንዓና እንታይ ገባሪና ኮይኑ ቢንያም? መጀመርታ ጸወታ ፍለጥዎ። ንኤርትራ ወኪሉ እንተዝኸውን ካልእ ነገር እዩ። ኦኬ ምበል። እዚ ግን ንደቂ ጋንትኡን ነታ ጋንትኡን ወኪሉ እዩ ዝጻወት ዘሎ። ብዓቢኡ ከኣ ንገንዘቡ። ማኒ፣ ማኒ። ዋጋ የብለይን ኣይትበሊ። እግዚኣብሔር ብምኽንያት ፈጢርኪ። ዘይትረብሒ ዝመሰለኪ ኣብ ዘይረብሕ ቦታ ስለ ትውዕሊ እዩ። ንሶም ዘይኮኑስ ኣነ መን ኢልኪ ንነብስኺ ሕተቲ። እንታይ ጎዲልኪ? መሓዛኺ ኸ መን እያ? ኣበይ ኢኺ ትውዕሊ? ንግዝያዊ ስምዒትኪ ዘላለማዊ ጣዕሳ ከይትፍጽሚ ተጠንቀቂ። ካልእ ኸኣ ንእግዚኣብሔር ሓግዘኒ በልዮ። ጸልዪ፣ መሓረኒ በልዮ። ኣምላኽ ምስትውዓል ክህበኪ ለምንዮ። ብዝተረፈ ተመስገን በሊ። እቶም ኣሕዋተይ፣ ናይ ሎማዓንቲ መደባትና እዚአን ይመስላ ነይረን። ከም ዝረኣኹሞ ኣዝናኒኩም ተማሂርኩምሉ ኢለ ይሓስብ። ዋና ዕላማና እውን ምምሃርን ምዝንጋዕን ስለ ዝኾነ ሰብስክራይብ ምግባርኩም ኣይትረስዑ፣ ላይክ ምግባር እውን ኣይትረስዑ። ደቂ ዓበይቲ፣ እስካብ ቀጻሊ ቪድዮ ንራኸብ። Peace out።